Stand down, Trooper. What are you doing? Huh? ፊልምና ዝጅምር ሚኪ ዝተባህለ ካብ ውትድርና ኣብ ቀረባ ግዜ ተሰናቢቱ ናይ ዕረፍቲ ግዜ ንምስትምቓር ዝርከብ ወታደር እናፋለጠና እዩ። ኣብ ክረምቲ ሰዓት ናብ ዓብዪ ሓዉ ኖዋ ከይዱ ክረምቲ ኣብኡ ንምሕላፍ እዩ ሓሳቡ። ናብኡ ክኸይድ እንከሎ እውን ክልተ ደቁ ጃክና ጄን ምስኡ ይማልኦም። ሚኪ ኣብቲ ናይ ዕረፍቲ ሰዓቱ ምንም ነገር ምግባር ስለ ዘይደሊ እታ መኪና ትሽፍራ ሰበይቱ ሶፊ እያ። ቁሩብ ምስ ተጓዓዙ ናብ ናይ ኖዋ ገዛ ኣብቲ ማእከል ጫካ ይበጽሑ። ናብቲ ገጠር መምጽኢ ምኽንያቶም ምስ ስድራ ጽቡቕ ግዜ ንምሕላፍ እዩ። እቶም ክልተ ደቆም ግን ሕጉሳት ኣይነበሩን። ብፍላይ ጄን ናብ በረኻ ምምጻኦም ምንም ኣየሐጎሳን። ሚክን ሶፍን ናብ ውሽጢ ገዛ ክኣትዩ እንከለዉ ተበላሹን ዘይተለዓለ ንብረትን ብዝሓለፍዎ ተበቲኑ ስለ ዝረኣዩ ብጣዕሚ ይድንግጹ። ሚኪ ግን ሓዉ ኖዋ ንእሽተይ ደቢርዎ ነገራት ኣይቃልልን ኣሎ። ከም ንመጽእ ኣለና እውን ኣይነገርክዎን ነይረ ኢሉ ንሶፊ የረጋግዓ። ጃክና ጄን ስዒቦሞም ናብቲ ገዛ ክኣትዩ እንከለዉ በቲ ጨና ብጣዕሚ ይርበሹ። ኣብቲ ገዛ እናተንቀሳቐሱ እንከለዉ እውን ጄን ኣቦኣ ሚኪ ምስ ወላዲኡ ዝተስኣሉ ፎቶ ትርኢ። እሱ እውን ወታደር ብምንባሩ እውን ብጣዕሚ ትኾርዕ። ዝገርም ነገር ግን ሚኪ ኣቦኡ፣ ኣቦሓጉኡን ኣቦ ኣቦሓጉኡን ኩላቶም ወታደራት እዮም ነይሮም። እቲ ገዛ እውን ብናቶም ፎቶን ኣብ ኲናት ሰዓት ዝተሸለምዎ ሽልማታትን ዝተመላኸዐ እዩ። ኣቦኡ ሚኪ ከይተረፈ ጽኑዕን ሓያልን ወታደር ስለ ዝነበረ ወዱ ጃክ ናይ ስድርኡ ታሪኽ ንምሕላይ ባዕሉ እውን ወታደር ንክኸውን ይሓስብ። ሚኪ ግን ታራ ወታደር ዘይኮነ ኣብ ብዙሓት ኦፕሬሽናት ዝተሳተፈ ብትሽዓተ ሃገራት ዝተሸለመ ፍሉይ ወታደር እዩ። እቲ ምሸት እሱ ጄን ንወለዳ ክንደየናይ ዝኣክል እቲ ቦታ ከም ዝጸልአቶን ናብኡ ምምጻኣ ጌጋ ምንባሩን ትነግሮም። ሚኪ ንደቁ ንዘሎ ኣመስገንቲ ንክኾኑ እናማኸሮም እንከሎ ወይ ናብ እምባ ወይ ናብ ባሕሪ ገምገም ከይዶም ንክዘናግዑ ይልምንዎ። ጃክ እውን ኣብ ዝቕጽል ግዜ ከምኡ ከም ዝገብሩ ቃል ይኣትየሎም። ሚኪ ካብ ውትድርና ኣብ ቀረባ ግዜ ስለ ዝተሰናበተ ኣብ ናይ ሓዉ ገዛ ዕረፍቲ ክወስድ ዝደለየ ናይ ስድርኦም ወታደራዊ ታሪኽ ንምኽባር እዩ። ኣብቲ ዝቕጽል ንግሆ ሚኪ ናይ ኣቦኡን ናይ ኣቦሓጉኡን መቓብር ኣብ ጥቓ ናይ ኖዋ ገዛ ክርኢ ይኸይድ። ኣብ ውትድርና ፍሉጣትን ክቡራትን ሰባት ዋላ ይንበሩ ደኣ ኣብ ሞቶም ግን ማንም ሰብ ኣይተሓወሰን። ሰብ ከይፈለጠ እውን እዮም ተቐቢሮም። ቀትሪ ምስ ኮነ ሚኪ ንመዘናግዒ ዝኣክል ንኹላቶም ጠራሙዝ ኮፍ ኣቢሉ ተኹሲ የላምዶም። ሚኪ ዘይፈለጦ ነገር ግን ብርሕቐት ምሉእ ግዜ ዝከታተሎም ሰብ ከም ዘሎ እዩ። ምኽንያቱ ሚኪ ንጃክ ተኹሲ እናላመደ ንሰበይቱ ሶፊ ፍቕሪ እናርአየ ትኹረቱ ተሰሪቑ ኣሎ። ኩሉ ሰብ ተኩሱ ናይ ጄን ታራ ምስ ኣኸለ ግን ክትትኩስ ከም ዘይደሊ ነቦኣ ትነግሮ። ካሊእ ይትረፍ እቲ መጺኦምሉ ዝነበሩ ቦታ ምንም ከም ዘይፈተየቶ እናተዛረበት ናብ ክፍላ ተመሊሳ ምስ ኣዲኣ ትበኣስ። ምሸት ኮይኑ ኩላቶም ስለ ዝደበሮም ኣብቲ ሶፋ ዝነበረ ቴሌቪዥን ንምውላዕ ጃክ ሕኺት እናበለ ይጸንሕ። ሚኪ ንምንታይ ቴሌቪዥን ከም ዘይሰርሕ ይፈልጥ ይመስል ንኽልቲኦም ደቁ ናብ ዓራቶም ንክኸዱ ይነግሮም። ለካ ቴሌቪዥን ዘይፍለጥ ብድሕሪት ዝኽፈት ዓብዪ ካዝና እዩ። ኣብ ውሽጡ እውን ናይ ስድርኦም ቅርስን ናይ ቀዳማይን ካልኣይን ኲናት ዓለም ታሪኽን ሜዳልያታትን ተሓቢእዎ ይርከብ። ናይ ሚኪ ስድራ ከይስረቕዎም ብምፍራሕ እዮም ኣብ ናይ ኖዋ ገዛ ኣብ ትሕቲ ቴሌቪዥን ሓቢኦሞም። ኣብ ላዕሊ ክድቅሱ እናተዳለዩ ዝነበሩ ቆልዑት ኣብ ትሕቲ ዓራት ዘይተጸበይዎ ነገር ስለ ዝረኣዩ ናብ ኣቦኦም ተመሊሶም ይነግርዎ። ሚኪ እንታይ ከም ዝተፈጠረ ንምርኣይ ናብቲ ክፍሊ ደይቡ ትሕቲ ዓራት ደነን ይብሎ ናይቲ ዝሞተ ሓዉ ሬሳ ኣብኡ ተጠቕሊሉ ይረኽቦ። ሚኪ እውን ኣብ ጽቡቕ ቦታ ከም ዘየለዉ ተረዲእዎ ንስድርኡ ቀልጢፎም ካብቲ ገዛ ንክወጹ ይነግሮም። ግን ብደገ ዘይተፈለጠት መኪና ስለ ዝቐረበቶም ናብ ውሽጢ ተመሊሶም ክኣትዩ ይግደዱ። ሚኪ ንስድርኡ ንኸይንቀሳቐሱን እታ መኪና ክሳብ ትኸይድ ተሓቢኦም ንክጽበዩን ይነግሮም። ይኹን ደኣ እምበር ሚክን ሶፍን ተዓጢቖም ኮፍ ኢሎም ክሓድሩ እንከለዉ እታ መኪና ፍቲት ከይበለት ክሳብ ትወግሕ ኣብኣ ትጸንሕ። ሃንደበት ግን ንግሆ ብዙሓት ዝተሰለፋ መኻይን ናብ ገዝኦም እናቐረባ ምስ ሰምዑ እንታይ ከም ዝተፈጠረ ንምርኣይ ይወጹ። ሚኪ ብዘይተጸበዮ መንገዲ ክልተ ኣብ ዒራቕ ምስኡ ዝዋግኡ ዝነበሩ ፍራንክና ኬን ዝበሃሉ ሰባት 12 ወታደራት ሒዞም ናብቲ ገዝኡ ይመጹ። ንሚኪ እውን እቲ ናይ ስድርኡ ቅርሲ ክወስዱ ከም ዝመጹን እንድሕር ብሰላም ሂቦም ምንም ችግር ከም ዘይፈጥሩን ይነግርዎ። ሚኪ እቲ ንብረት ንኸረክቦም ናብቲ ውሽጢ ገዛ ንኽኣቲ ክፈቕድሉ እንከለዉ ንሶፊ ሒዝዋ ንውሽጢ ይኣቲ። እንታይ ከም ዝደለዩ ስለ ዝተረድኦ እውን ንዕኦም ንምግጣም እቲ ገዛ ምድላው ይጅምር። ምኽንያቱ እቶም ወታደራት ነቲ ገዛ ብደንቢ ስለ ዝኸበብዎ ካብኡ ክትወጽእ ምምኳር ዳርጋ ክትመውት ምምራጽ እዩ። ድሕሪ ዝተወሰነ ግዜ ሚኪ ሓደ ዝሕልዮም ነበረ ወታደር ተሰላችዩን ትኹረቱ ተሰሪቑ ከም ዘሎን ምስ ረኣየ ስድርኡ ንኽወጹ ይነግሮም። ሚኪ እቲ ናይ ስድርኡ ቅርሲ ኣብ ክልተ ሻንጣ ተሸኪሙ ክወጽእ እናሞከረ ዕረፍተይ እባ ናብ መከራ ተቐይሩ ኢሉ ይሓስብ። በቲ ዝሓሰብዎ መንገዲ ሰንኪ እቶም ወታደራት ክኸዱ ስለ ዘይከኣሉ እውን ሚኪ ስድርኡ ሒዙ ናብቲ ጫካ ንኽሕብኡ ይወስዶም። በቲ ወገን እቶም ወታደራት ሚኪ ካብቲ ገዛ ኣምሊጡ ናብቲ ጫካ ከም ዝኸደ ንኽፈልጡ ሓደ ሰዓት ይወስዶም። በቲ ወገን ሚኪን ስድርኡን ኣብቲ ጫካ ንነዊሕ ምስ ተጓዓዙ ሓንቲ በዓቲ ይረኽቡ። ነገራት ክሳብ ዝረጋግዐሎም እውን ኣብታ በዓቲ ንኸዕርፉ ይውስኑ። ንኦም ኣብኡ ገዲፉ እተን ክልተ ሻንጣ ናብ ዘይፍለጥ ቦታ ወሲዱ ይሓብአን። በቲ ወገን እቶም ወታደራት ሚኪ ንምእላሽ ትልሚ የዳልዩ። መብዛሕትኦም እቶም ወታደራት ኣናእሽቲ እዮም ነይሮም፣ ግን ብቑዕ ስልጠናን ተመኩሮን ስለ ዘለዎም ብጣዕሚ እዮም ሓደገኛታት። እንከይፈለጡን ከይሰምዑን ከለዉ ግን ሚኪ ቀስ ኢሉ ናብቲ ኣኼባኦም መጺኡ እንታይ ከም ዝሓስቡ ኣለዉ ይሰምዕ። እናተዛረቡ እንከለዉ እውን መራሒኦም ዝኾነ ኬን ሓደ ወታደር ትእዛዙ ስለ ዘይሰምዖ ሽጉጥ ኣውጺኡ የፈራርሖ። እቶም ካልኦት ወታደራት ግን ኬን ዝቕልድ ኣሎ መሲልዎም ብሓይሊ ይስሕቑ። ሰሓቖም ምስ ወድኦም ግን ዓርኪ ኬን ዝኾነ ፍራንኮ ነቲ ወታደር ብኻራ ደጋጊሙ ወዲኡ ይቐትሎ። ምፍርራሑ ቀልዲ ከም ዘይኮነን እንድሕር ደኣ ትእዛዝ ዘይሰሚዖም ንሶም እውን ከም ዝሞቱ የርእዮም። ኬን ቀልዲ ዘይፈልጥ ሓደገኛ መራሒ ምዃኑ ምስ ፈለጡ እውን ዝበሎ ኩሉ ምስማዕ ይጅምሩ። ምኽንያቱ ተዘይሰሚዖም መጠረሽኦም ከምቲ ኣብ ቅድሚኦም ዝተቐተለ ወታደር እዩ። ሚኪ ዝሰምዐ ሰሚዑ ዝረኣየ ሪኡ ናብ ስድርኡ ተመሊሱ ገዝኦም ኣብ ቀረባ ግዜ ክምለሱ ከም ዘይክእሉ የፍልጦም። ግን እዞም ወታደራት እዚኦም ምሳይ ብዙሕ ዝተቓለሱ እዮም። ኩሉ ድኽመቶም ስለ ዝፈልጦ ብቐሊሉ ሓደ ብሓደ ከሸንፎም እየ ኢሉ ንሰበይቱ ሶፊ ይነግራ። ሚኪ ቀዳማይ ዕላምኡ ንምእላሽ ናብቲ ጫካ ክኸይድ እንከሎ እቶም ወታደራት ንሚኪ ቀልጢፍካ ንምርካብን ዝበዝሐ ቦታ ንምሽፋንን በበይኖም ንኽጓዓዙ ይመርጹ። ዕላምኦም ክንዲ ዝተኻእሎም ቦታ ሸፊኖም ሚኪ ብነጻነት ንኸይንቀሳቐስ ምግባር እዩ። መጀመርያ እውን ሚኪ ንሓደ ፈጣን ወታደር ይገጥም። ሚኪ ብኻራ ወጊኡ ምስ ቀተሎ ሮዲዮ ኣልዒሉ ነቶም ካልኦት ወታደራት ይረኽቦም። ንኬን እውን 10 ወታደራት ቀሪዮምኻ ኣለዉ። እዚኦም እውን ሓደ ብሓደ ዘጥፍኦም ክኾኑ ኢሉ የፈራርሖ። በቲ ወገን ጃክ ኣቦኡ ክሕግዝ እታ ንእሽተይ ሽጉጥ ሒዙ ክኸይድ ይሓስብ። ሶፊ ጠጠው ክተብሎ ተመኮረት ክሰምዓ ኣይከኣለን። ክኸይድ ክብል ግን ሚኪ ኣብ ሰዓታ መጺኡ ሓሳቡ ንኽቕይር የገድዶ። ጸሓይ ጠሊቓ መሬት ምስ መሸየ ሚኪ ስድርኡ ሓዊ ኣንዲዶም ይድቅሱ። ግን ሚኪ ናብቲ ጫካ ደጊሙ ይምለስ ስለ ዝነበረ ቀሲኖም ክድቅሱ ኣይከኣሉን። እቲ ምሸት ንሱ እውን ጄን ነቦኣ ብተደጋጋሚ ትጭነቕ ስለ ዝነበረት ጃክ ንኽሕግዞ ነቦኡ ክእልሾ ይውስን። ሚኪ ንሓደ ወታደር ብዘፍርሕ መንገዲ ረኺቡ እናቐተሎ እንከሎ ሚኪ ነቦኡ ክሕግዝ እታ ሽጉጥ ሒዙ ናብቲ ጫካ ይኸይድ። እታ ምሸት እሳ እውን ሚኪ ንሓደ ወታደር ብዘይ ምሕረት ይቐትል። ኣብቲ ዝቕጽል ንግሆ ናይ ኬን ወታደራት እቲ ዝተቐተለ ወታደሮም ሞይቱ ይረኽብዎ። ኣብ ኣፍ ልቡ 9 ቁጽሪ ብኻራ ተጻሒፍዎ እኒሀ። እዚ እውን ነቶም ወታደራት ትሽዓተ ጥራይ ከም ዝተረፉ ዘፍልጥ መልእኽቲ እዩ። ፍራንኮና ኬን ሓደ ብሓደ ንኸይቕተልዎ ብምፍራሕ ነቶም ወታደራቱ በብሰለስተ ንኽንቀሳቐሱን ቀልጢፎም ንኽረኽብዎን ይእዝዞም። ጃክ ንሚኪ እናኣለሸ ኣብቲ ጫካ ንነዊሕ ርሕቐት ይጓዓዝ። ሚኪ እውን እቲ ንግሆ እሱ ገጹ ንኽሕጸብ ኣብ ሓንቲ ንእሽተይ ዕቋር ማይ ምስሉ እናረኣየ ይጸንሕ። ኮፍ ኢሉ እናጠመተ እንከሎ እውን ኣብ ናይ ኣፍጋኒስታን ኲናት ዝነበሮ ጻንሒት ይረኣዮ። ኣብ ኲናት ሰዓት እቶም ብጾቱ ብጭካነ ንሲቪላት ቀቲሎም ንሓንቲ ኣደ በይና ከም ዝገደፍዋ እውን ይዝክር። ሚኪ ጣልቃ ኣትዩ ነቶም ብጾቱ ጠጠው ክብሎም ክምክር እንከሎ ከም ካሕዳም ተራእዩ እቶም ካልኦት ወታደራት ክቐትልዎ ይፍትኑ። ሚኪ እውን ብዚ ውሳነ እዚ እቶም ብጾቱ ጨካናትን ሕማቓት ሰባት ምንባሮም ይፈልጥ። ነታ ምሽክነይቲ ሰበይቲ ክከላኸለላ ብዘይምኽኣሉ ዕድመ ልክዑ እናተጠሓሰ እዩ ዝርከብ። ኣብቲ ሰዓት ሲቪላት ዝቐትሉ ነበሩ ክልተ ወታደራት ፍራንኮና ኬን ሕጂ እናሳደድዎ ይርከቡ። ሕንኡ ንኽፈዲ እውን ጽብቕቲ ዕድል ትኾነሉ። ሚኪ ብንዴትን ሕነ ናይ ምፍዳይ ስምዒትን ተመሊኡ ንሓደ ቀጢን ናይ ኬን ወታደር የጥቅዖ። ሓኒቑ ክቐትሎ እናፈራርሐ እንከሎ ግን ሓንቲ ጓል መጺኣ ንሚኪ ክትቀትሎ መሳርሒኣ ትጥቁም። ሚኪ ነቲ ዝሓዞ ወታደር ከም መከላኸሊ እናተጠቐመሉ እንከሎ ብጭካነ እታ ጓል ነቲ ብጻያ ቀቲላ ንሚኪ ክትቀትል ትሙክር። ነቲ ኦም ከም መከላኸሊ ተጠቂሙ ንዝተወሰነ ርሕቐት እናሃደመ ምስ ጸንሐ ነታ ተጓይዮ ነበረት ወታደር ብድሕሪታ ጸኒሑ መሳርሒኣ ንኽትድርቢ ይነግራ። እታ መጋጥምቱ ጓል ኮይና ስለ ዝጸንሐት ግን ብሽጉጥ ክቐትላ ኣይደለየን። ኢድ ንኢድ ግጥም ጀሚሮም ልዕሊ ዝተጸበያ ሓያል ትጸንሕ። ግን ሚኪ ጉልበቱ ተጠቒሙ ናብ ናይ ኦም ጨንፈር ወጊኡ ህይወታ ክትሓልፍ ይገብራ። ኬን ምስቶም ዝተረፉ ወታደራቱ ናብቲ ቦታ ክመጽእ እንከሎ እታ ወታደር ሞይታ ትጸንሖም። ሚኪ ከምቶም ዝሓለፉ ንዛ ዝሞተት ወታደር ናይ 7 ቁጽሪ ምልክት ገዲፍላ ይኸይድ። እቶም ዝተረፉ ወታደር ሸውዓተ ምዃኖም ንምርኣይ። ድሕሪ ድሕሪ ዝተወሰነ ግዜ ናይ ኬን ወታደራት ኣብቲ ጫካ እናኣለሹ እንከለዉ ንጃክ ንኽረኽብዎ ንእሽተይ ይተርፎም። ቅድሚ ንሶም ምርካቦም ግን ሚኪ ረኺብዎ ኣፉ ሒዙ ናብ ዝተሓብአሉ ቦታ ይወስዶ። ኣብቲ ቃላይ ከባቢ ዝሕሊ ነበረ ወታደር ንክቐትል ነቲ ሓደ ወታደር ትኹረቱ ንኽሰርቀሉ እውን ንጃክ ይልእኾ። ሚኪ ካብቲ ቃላይ ወፂኡ ብድሕሪቱ ከም ዝመፀሎ ዘይፈልጥ ወታደር ናብ ካሊእ ገጽ እናረአየ ይጸንሕ። ኣብታ ትኽክለኛ ሰዓት እውን ሚኪ ሃንደበት ተጥቂዑ ሓያል ባእሲ ይጀምሩ። እቲ ወታደር ንሚኪ ኣብቲ ቃላይ ኣጥሊቑ ክቐትሎ እናፈተነ እንከሎ ኣብኡ ወዲቓ ዝነበረት ሽጉጥ ኣልዒሉ ነቲ ወታደር ይቐትሎ። ካብቲ ወታደር ዝወዳደቐ ጠያይትን ሽጉጥን ኣኪቡ እውን ንጃክ ምእላሽ ይጅምር። በቲ ወገን ሚኪና ጃክ ንነዊሕ ግዜ ስለ ዘይተመለስዎን ጄንና ሶፊ ብጣዕሚ ይጭነቓ። ዝሕዝን መንገዲ ግን ሓደ ወታደር ንጃክ ይረኽቦ። ፍራንኮና ኬን እውን እናተንቀሳቐሰን ዝነበራ ሶፊና ጄን ኣብቲ ጫካ ረኺቦም ናብ ናይ ኖዋ ገዛ ይወስድወን። ሚኪ ኣብ ትኽክለኛ ሰዓት ንወዱ ጃክ ከድሕኖ እንከሎ በቲ ሮድዮ ሰበይቱን ጓሉን ከም ዝተተሓዛ ይሰምዕ። ኬን ተዘይመጺኻ ሰበይትኻን ጓልካን ክቐትለን ኢሉ ስለ ዘፈራርሖ ሚኪ ተናዲዱ ነቲ ሽዑ ዘውደቖ ወታደር ቀቲሉ ስድርኡ ንምድሓን ናብ ናይ ኖዋ ገዛ ይኸይድ። ኣብቲ ገዛ ኬን ንሶፊና ጄን ክጎድአን ክምክር እንከሎ ጠጠው ንኸብል ይነግሮ። ኬን ግን ተናዲዱ ሽጉጥ ኣውፂኡ ነቲ ምስኡ ንነዊሕ ግዜ ክዋጋእ ዝጸንሐ ይቐትሎ። ሚኪ እውን ብሮድዮ ገይሩ ክሳብ ዝመጾም ስድርኡ ንኸይነኽእዎን ይነግሮም። ኬን እናቶም ካልኦት ወታደራት ግን ምጥንቀቑ ንዒቖምዎ ንሰበይቱን ጓሉን እናሳቐይዎን ይሰምዕ። ሚኪ እውን ዝበለጸ ይናደድ። ስድርኡ ሓደጋ ከም ዘላ ምስ ፈለጠ ናብ ናይ ኖዋ ገዛ እናጎየየ ይኸይድ። ኣብ መንገዱ ዝጸንሑ ክልተ ወታደራት እውን ግዜ ከይሃበ ይቐትሎም። ኣብቲ ቦታ ከም ዝበጽሐ ንምፍላጥ ጥይት ክትኩስ እንከሎ ኬን ብፍጥነቱ ብጣዕሚ ይድነቕ። ኬንና ፍራንኮ እውን ንኽልቲኤን ከም መከላኸሊ ካብቲ ገዛ ሒዞምወን ይወፁ። ሚኪ እውን እቲ ቅርሰበይ ከም ዝተሓብአ ኣነ ጥራሕ እየ ዝፈልጥ፣ ንባዕለይ ተቐቲለ ፈጺምካ ኣይትረኽቦን ኢሉ ንኬን የፈራርሖ። ኬን ግን ሓደ ሰብ ክሰድድ እየ፣ እስኻ ከዓ እቲ ንብረት ሒዝካዮ ትምለስ ኢሉ ንሚኪ ይስማዕምዖ። ሚኪ እውን መማረፂ ስለ ዘይነበሮ ንሶፊ ስደድዋ፣ ጄን ምሳኹም ትጽናሕ ኢሉ ንኬንና ፍራንክ ይስማዕምዖም። ሶፊ ዋላ ተናዲዳት እምበር ኣረጋጊዑ ናብቲ ጃክ ዘለዎ መጀመርያ ተሓቢኦምሉ ዝነበሩ ቦታ ንኽትከይድ ይነግራ። ሶፊ ምስ ከደት ፍራንኮ ንሚኪ ናብቲ ዝሓብአሉ ቦታ ንኽወስዶ እናቐጥቀጦ ይጸንሕ። ኣብቲ ጫካ እናኸዱ እንከሎ እውን ፍራንኮ ንሚኪ ብተደጋጋሚ ይወቕዖ። ኣብ ተመሳሳሊ ሰዓት ኬን ንጄን ናብቲ ገዛ ወሲዱ ክጅንጅና እናሞከረ ይጸንሕ። ድሕሪ ዝተወሰነ ጉዕዞ ሚኪና ፍራንኮ ኣብቲ መሕብኢ ቦታ ይበጽሑ። እቲ ዝተሓብአ ንብረት ኣውፂኡ ንፍራንኮ ምስ ኣርአዮ ይቐስን። ተሓጒሱ ተረጋጊዑ ከም ዘሎ ምስ ረአዮ እውን ሚኪ እቲ ዕድል ተጠቒሙ ንፍራንኮ የጥቅዖ። ኣብ ኣፍጋኒስታን ኣብ ዝነበሩሉ ሰዓት ፍራንኮ ንሚኪ ብተደጋጋሚ ይብድሎ ስለ ዝነበረ እውን ሕነ ከም ምፍዳይ ብንደት ይቕጥቅጦ። ኣብ ተመሳሳሊ ሰዓት ጄን ጅንጀንኡ ዝተቐበለት መሲላ ኣብ ናይ ኬን እግሪ ኮፍ ትብል። በቲ ወገን ሚኪና ፍራንኮ ሓያል ባእሲ ይገጥሙ። ሚኪ ብጣዕሚ ደኺሙን ተቐጥቂጡን ዋላ እምበር ኣብ 2 ሰከንድ ጥራይ እቲ ጨዋታ ቀይሩ ፍራንኮ ብጣዕሚ ይቕጥቀጥ። ውኑእ ስሒቶ መሬት ክወድቕ እንከሎ እውን ክሳብ ዝመውት ደጋጊሙ ርእሱ ይረግጾ። ኣብ ተመሳሳሊ ሰዓት ጄን ንኬን ከም ዘይጠራጠራ ምስ ገበረቶ ደፊኣ ኣውዲቓቶ ካብቲ ገዛ ተምልጥ። ኬን ካብቲ ገዛ ወፂኡ ናብቲ ጫካ ምስ ኣጓየያ ኣብ ሓንቲ እምኒ ረኺቡ ከም መከላኸሊ ይጥቀመላ። ሚኪ እውን ኣብቲ ሰዓት መጺኡ ጄን ንኸይትጉድኦ ብምፍራሕ ምስ ኬን ክደራደር ይሞክር። ይኹን ደኣ እምበር ኬን ብጾቱ ኩላቶም ተቐቲሎም ስለ ዝተወድኡ ብጣዕሚ እዩ ተናዲዱ ነይሩ። ንጄን እውን ጸፊዑ ምስ ኣውደቓ ሚኪ ዝበለጸ ተናዲዱ ሓያል ባእሲ ይጅምሩ። ኬን ካብ ሚኪ ዝነኣሰን ዝጠንከረን እዩ ነይሩ። ከምኡ ስለ ዝኾነ እውን ሚኪ መጀመርያ ብጣዕሚ ይቕጥቀጥ። ኬን ሽጉጥ ኣውፂኡ ንሚኪ ክቐትሎ እናተዳለየ እንከሎ ተስፋ ይቖርጽ። ሃንደበት ግን ብድሕሪቱ ሶፊ መጺኣ ኣፍ ልቡ ወቒዓ ንኬን ትቐትሎ። ጄን ካብ ድቃሳ ነቒሓ ነቦኣ ክትርኢ እንከላ ብታሕጓስ ተሲኣ ተሓቑፎ። ነገራት ምስ ተረጋግዑ እውን ነቲ ዝሞተ ሓው ኖዋ ምስቶም ክልተ ዝሞቱ ወታደራት ወለዱ ጎኒ ንጎኒ ይቐብሮ። ስድርኡ ከይተጎድኡ ሃብቶም እውን ከይተዘረፈ እቲ መዓልቲ ምውድኡ እውን ብጣዕሚ የሐጉሶ። እቲ ናይ ኲናት ቅርስታት ናብ መኪናኦም ጽዒኖሞ ንገዝኦም እናተመለሱ እናረኣና እውን እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ተኾይንኩም ሳብስክራይብ፣ እዚ ቪድዮ ተፈቲኹምዎ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።